Entertainment Channel. ናብ ስቡሕ ከባቢታት መሬት ኤርትራ ኢና ተንቀሳቒስና ዘለና። ክቡራት ተኸታተልቲ መደባት HBD ሓይሎም በረቐ ኢንተርቴይንመንት ቻነል። እወ፣ መሬት ደቂ ዳሽም። ሚስጥር 120 ዓመት ንዘብዕሉ ዘለዉ ክቡር ኣቦ ንምፍላጥን ልቦናዊ ምኽሪ ንምርካብን ደበኽ ኢልና ኣለና። ፈለማ ግን ምስዚ ከባቢ ሒደት መላለዪ ብምግባር ናብቲ ስነ ስርዓት ጽምብል ክነብለኩም። ደቂ ሻሓይ እንዳ ምንኪኤል እያ፣ እንዳ ኢየሱስ ኣሎ ኣብ ታሕቲ። ታሕቲ ኢየሱስ ኣሎ። እዚኣ ኸኣ እንዳ ምንኪኤል ኣብዚ ከባቢ ስለ ዘለዉ ደቂ ሻሓይ ካብዚ ንሪኦ ዘለና ንታሕቲ ገጽካ ኩሉ ደቂ ሻሓይ እዩ። ካብዚ ፍርቂ። ካብዚ ቤት ትምህርቲ ሕጂ እኒኦ። ካብኡ እኒኦ እዚኦም ናቶም ቤተ ክርስቲያን ገይሮም ኣብዚ ኣለዉ። እቲኣ ኸኣ እንዳ ማርያም እያ። እንዳ ማርያም መቐርካ። እቲኣ ኸኣ እንዳ ምንኪኤል ደቂ ዳሽም ታሕታይ እያ ትበሃል። ታቦተ ምንኪኤል እያ። እቲ ታቦትና ናይ ደቂ ዳሽም ዝዓበየ ታቦት እሱ እዩ። ደቂ ዳሽም በዚ ኸኣ ኣላ ሓንቲ ከርእየካ። በዚ ገጽካ ምስ መጻኻ ሕጂ እዚ እታ ስግር ኔው ትረኣየካ ዘላ ኸኣ ዓዲ ወርሒ ሰብ። እንዳ ማርያም ዓዲ ወርሒ ሰብ። ኪዳነ ምህረት ደቂ ዳሽም ተባሂላ። እቲ ኣብ ታሕታይ ናይ እንዳ ምንኪኤል ዝረኣናዮ፣ እቲ ምሉእ ህዝቢ ኣብዚ ስለ ዝወጸ፣ ኣብዚ ወጺኡ መሳለሚ ስለ ዝሰኣነ ከኣኒ ብህዝብን ብመንግስትን ተፈቒድዋ ከኣ እዚኣ እንዳ ኪዳነ ምህረት ተባሂላ ነዚ ኣብዚ ከባቢ ዘሎ መሳለሚ ተገይራ ናይ ኣብዚ ከባቢ ዘለዉ ናይ ደቂ ዳሽም እያ ማለት እዩ። ብሕጂ ዓቢ ቤተክርስትያን ክስራሕ። ሕጂ ከኣ እቲ መደብ ዓቢ ቤተክርስትያን ንክስራሕ መደብ ኣሎ። እዚኣ ዓዲ ሓንስ ትበሃል። መስቀላይ ዝንገድ ብ17 መስቀል ዝንገድ እዩ። ክልተ ከማን ዘለዎም እቲ ነግዲ መስቀልኒ መጋቢት መስቀላይ ይበሃል ከኣ እሱ። መስቀላይ ይበሃል። ዓዲ ሓንስ እያ እዚኣ ትረኣየና ዘላ። እንዳ ጋብር ብትሕቲኡ ዓቢ ጀርጅን፣ ዓቢ ዓቢ ዲጋ ኣሎ። ዲጋ፣ ዓቢ መስኖታትን ጀራጅን ዘለዎ እቲ ዝበለጸ መሰጋገሪ። ኣብዚ ዞባ ሎጎ ዓንሰባ ዝበሃል ከማን እዚኣ። ደብሪ እዩ። ምኽንያቱ ዓቢ ጀራጅን ዓቢ ክስታይ ሃርኮትኮት ዝብሉ ነዚ ንኡስ ዞባ ሎጎ ዓንሰባ ዳርጋ ሒጆሞ ዘለዉ እዮም ከኣ ደብሪ። ኣዝዮም ህርኩታት ዝኾኑ ዲጋ ዘለዎም ብሕምልቲ። ሰራሕተኛታት ብሕምልቲ ብድንሽ ኩሉ ሒጆሞ ዘለዉ ነዚ ንኡስ ዞባ ከኣ ደብሪ እያ እቲኣ ትረኣየካ ዘላ። ብኹይንኣ ዘሎ መስኖታትን ዲጋታትን ኣዝዩ ጽቡቕ ሰሓቢ ዝኾነ ኣለዋ ከኣ እዚኣ። በሉ ክቡራት ተኸታተልትና፣ ገለ ክንብለኩም ብዛዕባ ሰንቲነሪያንስ ማለት ዘመን ሰገር ሰባት። ሰብ ክውለድ፣ ክዓቢ፣ መስርሕ ህይወት መተካእትኡ ኣመሓላሊፉ፣ ኣሪጉ ክመውት ሕጊ ተፈጥሮ እዩ። እቲ ምንታይ፣ ሰብ ዝተወልደሉ ዕለት ጉዕዞ ሞት ዝፈለመሉ ዕለት ስለ ዝኾነ። ይውለድ፣ ዕድመ ይቖጽር፣ ይመውት። ኣብዚ መዳይ እዚ ግን፣ ኣብ ዕምሪ ወዲ ሰብ፣ ማለት ወዲ ሰብ ኣብዛ ዓለም እዚኣ ብጥዕናን ንጥፈትን ዝጸንሓለን ዓመታት ሓደ እየን ወይ ድማ ተዛማድነት ኣለወን ክበሃል ዝከኣል ኣይኮነን። ወዲ ሰብ ብጥዕና ንንውሕ ዝበለ ዓመታት ሓሊፉ ንዘመንን ልዕሊኡን ክጸንሕ ዘኽእሎ ረቋሒታት እንታይ እዮም ዝብል ሕቶ ካብ 70ታት ኣትሒዙ ንተመራመርቲ ክብድህ ዝጸንሐ ሕቶ እዩ። ኣብዛ እንነብራ ዓለም ሰንቲነሪያንስ ወይ ድማ ዘመን ሰገር ዝበሃሉ ልዕሊ 100 ዓመት ዝጸንሑ ጥራይ ዘይኮነ፣ መዓልታዊ ንጥፈታቶም ባዕላቶም ዘሰላስሉ ተራእዮምን ይረኣዩን ኣለዉ። ወዲ ሰብ ብግቡእ ኣነባብራ፣ ኣመጋግባ፣ ስሩዕ ምንቅስቓስ፣ ኣእምሮኣዊ ርግኣት፣ በዳሂ ጠባይ፣ እምነት፣ ዘይተሰዓርነትን ዝኣመሰሉን ባእታታት ህይወት ኣብዛ እንነብራ ዓለም ንልዕሊ 100 ዓመት ብንጥፈት ክጸንሕ ከም ዝኽእል ህላወ ኣማኢት ሰንቲነሪያንስ ዘረጋግጹ ሓቂ እዮም። ኣብ ኢጣልያ ካብ ዝርከቡ ሰንቲነሪያንስ ዘመን ሰገር ስድራ ቤት ዘዘውትርዎ መግቢ ስጋን ፋርማጆን ኣልኮላዊ መስተ ዝኾነ ዋይን ይርከቦም። ኣብ ጃፓን ከኣ ብብዝሒ ሰንቲነሪያንስ እዮም ዝርከቡ። ኣመጋግባኦም ከኣ ኣብ ኣሕምልትን ፍረታትን ዝተመርኮሰ እዩ። ኣብ ናይ ሃገርና ምስ እንመጽእኸ? ካብ ተመክሮ ስድራ ቤት ኣበይ ተኽሉ ቀለታ ንከታተል። ሽመይ ክናኺ ከማይ ክታርጊ። 120 ዝረገጹ ኣቦ፣ ኣቦይ ተኽሉ ቀለታ፣ ናይ ዕድመ በዓል ጸጋ ካባኦም ለቢሶም፣ ብሽማግለታት ዓዲ፣ ኣዴታት፣ ደቆምን ደቂ ደቆምን መላእ ሓረግ ስድራ ቤቶምን ተኸቢቦም እዮም ፍሱህ ዝኾነ ምኽባር ዕለተ ልደቶም ክጽንብሉ ኣርኪብናሎም። ተራ በዓልቲ ቤት ኣብ ምፍጣር ርጉእ ሓዳርን ምውሓስ ጥዕናን ምንዋሕ ዕምርን፣ ኣበርክቶ ስፖርታዊ ንጥፈታት፣ ኣመጋግባ፣ ምውጋድ ተጓዳእቲ ወልፍታት፣ ህላወ ፍቕሪ ዝተዓደለት ስድራ ቤት፣ ምስጉን ምሕዝነትን ዝምድናን ጉርብትናን ኣብ ምስፋን ሰላምን ዕምርን ምውሳኽን እንታይ ዝኣመሰለ ኣበርክቶ ኣለዎ ንምፍላጥ፣ ብዙሕ ግዜ ከይቀተልና ናብ ዕላል ኣቶ ተኽሉ ቀለታን ዕላል መላእ ስድራ ቤቶምን ክንሰግር። ሻምብቆ ወርቂ ሓላይ ውዒለ ስኢነኪ ሓላይ ዘይምቕማጥኪ። ሻምብቆ ወርቂ ሓላይ ውዒለ። ሰላም ደጊመ ደጋጊመ ክቡራት ተኸታተልቲ መደባት HBD፣ ሃይሎም በረቐ ድራር ኢንተርቴይንመንት ቻነል፣ ኣብ ውሽጢ ሃገርን ኣብ ወጻእን ኮንኩም መደባትና እትከታተልዎ ዘለኹም፣ መጀመርያ ሰላምን ጥዕናን ይምነየልኩም። ብምቕጻል፣ ናይ ሎሚ ኣርእስትና ኮይኑ ዘሎ፣ ሎሚ ዕለት 17 ወርሒ 10 2020 መበል 120 ዓመት ረጊጾም ዘለዉ ክቡር ኣቦ ኣቶ ተኽሉ ቀለታ፣ እንቋዕ ልዑል እግዚኣብሄር ኣምላኽ ኣብዚ ዕድመ እዚ ኣብጽሖም ንብል። ሓጺር ዕላል ምስኦም ከነካይድ ኢና። ድሒርና ከኣ ምስ ዝተፈላለዩ ብጾቶም ቤተሰብ ዕላል ከነካይድ ኢና። ምክትታልኩም ደጊመ ደጋጊመ ብኣኽብሮት ይዕድም። ስለዚ፣ ኣቶ ተኽሉ ቀለታ፣ መጀመርያ እንቋዕ ኣምላኽ ኣብዚ ኣብቅዓኩም። ኣሜን፣ ኣሜን። ሕጂ፣ መዓስ ተወሊድኩም? ኣነ ቀደም ወልደጊዮርጊስ ገለ ዝብልኒ እዋ። ብላዕሊ ኣነ ምስ ተወለድኩ፣ እቶም ስድራይ ንሶም እዮም ዝነግሩኒ። ወልደጊዮርጊስ ኢኻ ተወሊድካ ኣብልኒ። ሕጂ ብውላዲ ከኣ ኣብ ሓዳር ክበጽሕ ከይተመርዓኹ ድማ 28 ዓመት ገይረ። 28 ዓመት ዝገበርኩ ጓል ሰብ ኣምጺአ። ጽቡቕ። ኣብ 28 ዓመት ምስ ረገጽኩም ተመሪዕኹም ሓዳር መጀመርያ ጌርኩም? እወ። ድሕሪኡ ህይወትኩም ከመይ ቀጺሉ? ከመይ ቀጺሉ ህይወትኩም? ህይወተይ? እዋ። ህይወተይ ኣነ ብዙሕ ናይ ሰብ ሓልዮት ነይርኒ። እቲ ሓይሊ ከለኒ ብዙሕ ሓልዮት ናይ ሰብ ነይርኒ። ኣብዚ ዓዲ ተወሊድኩም ደሓር ነስመራ መዓስ ኢኹም ከይድኩም? እ? ነስመራ። ኣስመራሲ ኣብኡ ሻ ከይደ ነይረ፣ ኣብ ስራሕ ነይረ ብሰንበል። እወ፣ እንታይ ትሰርሑ ነይርኩም? ሕልበ ናይ ኣሓ። ሕልቦ ናይ ኣሓ። ጽቡቕ። ክንደይ ወሊድኩም ኣለኹም? ኣነ? እዋ። ኣነ ዝወለድኩዎም ሽዱሽተ እዮም። ሸውዓተ። ካብኦም ሓደ ኣሎ። ሕጂ፣ ኩሎም ካብ ቀዳመይቲ ሰበይቲ ድዮም ከመይ እዩ? ሓንቲ ሰበይቲ ድያ ነይራትኩም ዋላ ከመይ? ሰለስተ ሰበይቲ በጺሐ። እዋ። ሰለስቲኤን መይተን። ቀዳማይ ሰበይቲ ክልተ ወሊዳ ኣብዚ ኣላ ወደይ፣ ዝዓቢ ወደይ ሰለሙን ተባህለ። ንኡን ሓንቲ ጓልኒ እዛ ነዚኦም ወሊዳ፣ እዛ ቀዳመይቲ ሰበይቲ ክልተ ወዳት ወሊዳ፣ ክልተ ወዳት ወሊዳ። እቲ ሓደ መይቱ፣ እቲ ሓደ ኣሎ። ዳሕረይቲ ሰበይቲ ሓሙሽተ ወሊዳ፣ እቶም ሓሙሽቲኦም መይቶም። እዋ። ደቂ ጓለይ ግን ኣለዋ። ኣብዚ ኣለዋ ደቂ ጓለይ። ሕጂ እታ ቀዳመይቲ ሰበይቲ ምስ ብኸመይ ኢኹም ተቢልኩም? ምስ መተት ዲኹም ካልእ ሰበይቲ ሒዝኩም ዋላ ከመይ እዩ ነይሩ? ቀዳማይ ሰበይቲ ኣበይ እሞ ትርከብ እምበር ሰምበል ብሓንሳብ ነይርና። ኩሉ፣ ብዙሕ ዓመት ኣብኡ ጌርና። ደሞዝ እናወሰድና፣ ሓደ ሓለብና፣ ሓደ ማሉ ፈራ ናይ ጣልያን፣ ናይ ክልተ ሰብ ከኣ ወቲ ሓወይ ህቦ ኣብ መረብ ወፍረለይ ነይሩ። ክዳን ፍርቂ ሽሊን መዓልቲ። እወ። ዳሕራይ ሽዑ ኣብታ ካልኣይቲ ሰበይቲ ቢልኩም? እወ። ንሳ ምስ ሞተት፣ ዳሕረይቲ ሰበይቲ ምጽኤ። ዳሕረይቲ ሰበይቲ ምስ ኣምጻእኩዋ ከይወለደት መይታ። ድሕሪኣ ኸኣ ሓንቲ ሰበይቲ መይታ፣ ሕጂ ምሳይ ነይራ፣ 2 ዓመታ ገይራ ምስ ሞተት። ስለዚ ሕጂ፣ ብጾትኩም ኣለዉ ዶ? እ? ብጾትኩም፣ መሳትኹም? የለውን። የለውን? የለውን። እዋ። ሕጂ፣ ትፈትዎ ዓይነት ምግቢ እንታይ ነይሩ? ኣመጋግባኹም ከመይ ነይሩ? እንታይ ትወስዱ ነይርኩም? ኣና ኣብራይሲ ብጀካ ሞት ብእግዚኣብሔር እምበር ጽቡቕ ነይሩ መናብረይ። እዋ። ሕጂ እቲ ጸጋ ብዓቢኡ ናይ ኣምላኽ እንድዩ፣ ግን ካብኡ ናብኡ ኸኣ፣ ብሳይንሳዊ ነገራት ክልክዕዎ ከለዉ ዓይነት ኣመጋግባ ተራ ኣለዎ ገለ እንዲ ዝበሃል። ሕጂ እንታይ ትምገቡ ነይርኩም? እንታይ ትፈትዉ ነይርኩም? ስጋ ተዘውትሩ ነይርኩም ዶ? ጸባ ተዘውትሩ ነይርኩም ዶስ እንታይ እዩ? ኣነ ዶ? እዋ። ገዓ ጸባ ዝበሃል፣ ገዓ ጸባ ዝበሃል እዚኣ ቀለብ። እሱ ኸኣ ጸባ ሰቲ፣ ጸባ። ጸባን ስጋን ገዓ ጸባን እዚ ቀለብ ብላይ ዝበለጸ እዩ። ትምህርቲ፣ ክንደይ ደረጃ በጺሕኩም? ትምህርቲ የልቦን። ብጀካ ብሓንጎል። እዋ፣ ብጀካ ብሓንጎል። እሞ ሕጂ ትምህርቲ ተኸፊቱ ኣሎ ኣብዚ ከባቢ እሞ ትመሃሩ ዶ ሕጂ? ትመሃሩ ዶ? ምጀመርኩም ዶ? እ? ሕጂሲ ቅድሚ እዞም ደቂ ሃገር ካልኣ በለኒ። ጽቡቕ። ኣብዚ ጽቡቕ ናብዚ ኣለዉ ደቂ ደቀይ። ቅድሚኦም ዳግበለኒ። ኣቦይ ተኽሉ ቀለታ ኣብ 1900 እዮም ኣብ ደቂ ዳሽም ተወሊዶም ዓብዮም። መነባብሮኦም ኣብ መጓሰን ሕርሻን ዝተመርኮሰ ኮይኑ፣ ርጉእ ህይወት እዮም ዝመርሑ ነይሮም። ዛጊት ከኣ ሓረግ ዘርኦም 95 በጺሑ ኣሎ። ደቆም፣ ደቂ ደቆም፣ ደቂ ደቆም ደቆም ዘጠቓለለ። ብሓቂ ጸጋ ዝተዓደለ ስድራ ቤት እያ፣ ስድራ ቤት ኣቦይ ተኽሉ ቀለታ። ኣቦይ ተኽሉ ቀለታ ኣብ ልዕሊ ጸላኢ ስርዓት ደርግ ክቱር ጽልኢ እዩ ዘለዎም። ካብዚ ዝነቐለ ኸኣ ኣብዚ ኣጋጣሚ ግጥሚ ገጢሞምሉ ኣለዉ መንግስቱ ሃይለማርያም። ኣብዞም ኢትዮጵያ ግን ኣነ መንግስቱ ዝበሃል ነይሩ ዋናኦም። በዓል መንግስቱ፣ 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 ሸንኮት ገመል ዝመስል ሸንኮቱ፣ ድቓላ ሓሰማ ዝመስል ትርኢቱ፣ ቆርበት ጎብየ ዝመስል ቆርበቱ፣ ኣታ ንኢትዮጵያ ክምል ልክማ ባይቱ፣ ነሱ ስመር ድንባቤ ሸፊቱ ኢለ። እዚኣ መዓስ ኢኹም ገጢም? እዚ እውን ናይ ኤርትራ ኸኣ ምስኡ ግጥሚ ሂበ። ሕጂ ዳኣ መልሓሰይ እንዳበበር፣ ኣታ ክንገብረላ ሎሞ ኤርትራ ሃገርና፣ ክንገብረላ ሎሞ ኤርትራ ሃገርና። ዋ፣ ኣታ እዘን ደቂ ሓዲአን ነጎዳ፣ ሓዲአን በርቂ፣ ሃገሮም ረኺቦማ ብሓቂ ብሓቂ። እዛ ኣስመራ፣ እዛ መልሓሳ ኢልና፣ ደቂ መሓሪ ወለባ ርእስና፣ መንደፈራ ኩትሻ ኢልና፣ ዓሰብ ባጽዕ ከተማና መኻብቲ ሃገርና፣ ከረን ከተማና ኣስላምና ክስታና ማእከል ባይቶና፣ ካብዚኣተን ጭባጥ ሓመድ ኣይንደለና። ኣቦይ ተኽሉ ቀለታ ክሳብ ዝቐረበ ዓመት ብንጥፈት እዮም ስርሖም ዘሰላስሉ ዝነበሩ። ይኹን ደኣ እምበር ሞት ናይ ደቆምን ኣንስቶምን ጓሂ ስለ ዝፈጠረሎም ኣብ ኣካላቶም ምድኻም ክረአ ጀሚሩ። እወ። ስስዐ ኣብ ዓለም ከመይ ትርእይዎ? ስስዐ፣ ኣነ ስስዐ ጥራይ ቀለበትኒ። ብጀካ ንሰብ ክብል፣ እዞም ኩሎም ዓደይ ነገሩልካ፣ ነዞም ዘይብሎም ንኹሎም ጠጥየ እናሃቦም ንቕረቶም ኢለ ኣባይ ተዛረብ እሞ ናተይ ጤል ሂበ ኣለኹ ኢለ ድኻ ዝኾነ ኩሉ ጠጥየ ልቦ። እዚኣ ኣብዑር ዘይብሉ ኸዓ ኣብ ማሕረስ ከዓ እዚኦም ኣብዑር የብሎምኒ። እዚኣ ኣብዑር ንሃቦም ማሕፂ ኣርባዕተ ማሕፂ ሓምለ ንድኻታት ሂብናዮም። ንሶም ሽዑ እዚኣ ተኻፊሎም ሓርሱ። ኣነ ሓልዮት ናይ ሰብ ብዙሕ ኣለኒ። ጽቡቕ። ሕጂ ኣብ ሓዳርኩም ከመይ ኔርኩም? ከመይ ትረዳድኡ ኔርኩም? ከምዚ ጽጌናይ፣ ጽጌናይ ትፈልጥዎ ኢኹም? ጽጌናይ ከምኡ ኢና። ኣይነኽሳ፣ ኣይባእሳ፣ ኣንስቲ ናተይ ብጀካ እግዚኣብሄር ካልእ እምበር ጽቡቕ ሓዳር ነይሩኒ። ኣብዚ ከምዚ ገሽካ፣ ኣብዚ ከምዚ ከድካ ኣይብላን እየ። እዋ፣ ሕጂ ሓደ ሰብ ክዕወት እንድሕር ደኣ ኮይኑ፣ ዕዉት ክበሃል እንድሕር ደኣ ኮይኑ፣ ወይ ኩሉ ነገር ክሰምረሉሲ ክዕወት እንድሕር ኮይኑ እንታይ ክገብር ኣለዎ? እንታይ ክገብር ኣለዎ ትብሉ? እንታይ ክገብር ኣለዎ ዶ? እዋ። እዋ። ሓላፍነት ናይ ዓዱ ኮይኑ፣ ዓዱ ክድግፍ፣ ዓዱ ዘይሃዳሲ ካብ ጸሊኢ ሰስ ክብል ኣለዎ፣ ኣለዎ። እሞ በሉ ኣብ መጨረሻ ደጊምና ኸኣ፣ እንቋዕ ኣምላኽ ኣብዚ ጸጋ እዚ፣ ኣብዚ ዕድመ እዚ ኣብቅዓኩም ንብለኩም። ኣሜን፣ ኣሜን፣ ንዓኹም፣ ኣሜን። ኩሎም ደቅኹም፣ ውላድኩም፣ ኣሜን። ቤተሰብኩም፣ ኣሜን። ነቲ ዝርኢ እውን ንኹሉ እንቋዕ ሓጎሰኩም ንብል። ኣሜን። ሕጂ ኣብ መጨረሻ ክትምርቕዎም በዚ ኣጋጣሚ ምረቓ ንደቅኹም ንኹሎም ቤተሰብኩም ክትምርቕዎም እስከ በዚ ኣጋጣሚ መርቕዎም። ኣነ ለይትን መዓልትን እግዚኣብሔር ክምህለል ሓድር። ዝኹሉ ድማ በዛ ዓደይ ሕሱም ኣየርእየኒ። በዞም ደቀይ ዓደይ እዚኣ ሕሱም ኣየርእየኒ ክብል ለይቲ ሓድር መዓልቲ ውዕል ኣለኹ። እንኳን ደቀይ እዞም እዛ ሃገረይ፣ እዚ ሃገረይ ሕሱም ኣየርእየኒ፣ ሕሱም ኣየስምዓና። እዚ መፂኡ ዘሎ ሕማም እዚኣ ጠፊኡ፣ ካብ ኤርትራ ጠፊኡ ኣብ ቀላይ ባሕሪ ዝኣቱ ዘሎ። ሕሰብ ናይ ወዲ ሰብ ኣየስምዓኒ፣ ኣየርእየኒ እንዳልኩ ሓድር። ጽቡቕ። ሕራይ እሞ ኣቶ ተኽሉ ቆለታ ኣዚና ኢና ብልቢ ነመስግነኩም። ደጊምና ደጋጊምና እንቋዕ ልዑል ጌታ ኣብዚ ኣሜን። ናይ ዕለተ ልደትኩም ኣብቅዓኩም። ኣሜን። ነዚ ክንርኢ ኸኣ እንቋዕ ኣምላኽ ፈቐዶ። ክቡራት ተኸታተልቲ መደባት HBD ሓይሎም ብረቐ ድራር ኢንተርቴይንመንት ቻነል ኣብዚ ዘለኹሞ ደጊመ ደጋጊመ ሰላምን ጥዕናን እየ ኣሜን። ዝምነየልኩም። ሕጂ ቀጥታ ናብቲ ናይ ሃፒ በርዝደይ ኣሜን። መደባት ክንሰጋገር ኢና። ናብኡ ክነብለኩም። ኣበይ ተኽሉ ቀለታ ጻዕራም፣ ፈቃር፣ ሃብሮም፣ ተባዕ ኣቦ ምንባሮም እዮም ዓጽመ ስጋኦም ዘረድኡ። ኣሊ ሰለስተ ዝፈልጦሉ ተኽሉ ቀለታ ሰለስተ ዓይነት። ሕራይ፣ እንታይ እንታይ? ሰለስተ ዓይነት። ንድኻ እንተኾይኑ ጠጠው ኢሉ ንድኻ፣ ድኻ ዝኾነ ዝመፀ ገልገል ንድኻ ጠጥየል ህቦ፣ ጠጠው ኢሉ ኣውህቦ፣ ኣውህቦ ካብ ወሃብስ መዋሃቢ ህቦ። እ? ሓንቲ ማሕበርና ቅዱስ በዓል ዝጊ ስኻ ሕጂ ሓንቲ ሰንበት 30 ዓመት ብሓንሳእ ሰቲና። እ? ሓንቲ ኸዓ ቅዱስ በዓል ዝጊ ምስ ገበረ እሱ ስኻ ሕጂ ኣሎ በዓሉ። ሓንቲ ኸዓ ሓመዩ ተመሊሸ ወደ ኮይ ክነሱ ሓመዩ በዚ ፈልጠሉ። ፍሉይ ባህሪ ናይ ኣቶ ተኽሉ ቀለታ እንታይ እዩ ትብሉ እስከ? ፍሉይ ባህሩ ምሃብ ጥራይ፣ ጽቡቕ ምግባር ጥራይ። በዛ 90 ዓመተይ ክፉእ ናይ ተኽሉ ይርአኹ። በቃ ማሕረስ ኣንጊሁ ሽርፋታት ሙሉእ ኣሎ እኽሊ ምስ መልአ ንድኻ ዝወስድ ኣድጊ ጽዕኒ ዝወስድ። ኣሓ ነይረንኦ ባዕሉ ዝሕለብ ሓንቲ መሕደሪት ትበሃል፣ ሓንቲ ርሻን ትበሃል። በቃ ኣብ ገድሊ ከለኹ ወፍሮም ጎቦ ንዐአን ኮይነ ትፈቱ። እሱ ብሩኽ ዘርእዩ ኣቱ ኣነ ጸባ ዝሒሉ ጸንሕ፣ ጸባ ንሰቲ በቲ ኸይድ ሸሓጥ ኸይለ ገርግስ ዝበሃል ኣሎ። ሓዎም ብኡ ኸይደ ኸዓ ጸባ ሰቲ። እቲ ደንበ ለምለም እዩ ነይሩ። ሕጂ ተኽሉ ቆለታ ጋሻ እንተረአ ገጹ እዩ ዝበርሃሉ። ሰሎሞን ወዱ ክሓልብ ጋሻ ተመጸ ሃቦም ክብል ኣፍሊሑ ጸባ ከምዚ ርብርቡ። ስለዚ ርኢኻ ተኽሉ ድቋ ሓንቲ ካብኡ ምስ ሰተና ከምዚ እንዳልካ ኢኻ ትኸይድ። ኣይትበልዕን ኢኻ እንጀራ። ብሓቂ ጠስሚ ኣሎ፣ እኽሊ ኣሎ። ጋሻ እንተርአ ሓፍ ኢሉ ድግድግ ይትዕጠቕ፣ ድግድግ ይተዓጢቑ በዚ ኸፈሉ። ሸቃጣይ ኩሉ ጸጊቡ እዩ ትኸይድ። ሕጂ ንሕና ርኢኻ ተኽሉ ቀለታ ብሩኽ እዩ፣ ሃያብ እዩ፣ ሕያዋይ እዩ። ብሓቂ ኣነ መስጉነ እየ። ሕጂ ኣብ መጨረሻ ክመጻኩም እስከ። ሕራይ። ኣብ መጨረሻ ሲ ሕጂ ከምዚ ዓይነት ዕድመ፣ ከምዚ ዓይነት ጸጋ ብልዑል ኣምላኽ ተዋሂብኩም ትነብሩ ኣለኹም። ኩሉ ፍጡር ከኣ ተሓጒሱ ኣሎ በዛ ኣጋጣሚ ማለት እዩ። ስለዚ ካባኹም ንደቅኹም እንታይ ዓይነት ምኽሪ ተመሓላልፍሎም? ከመይ ኢሎም ክነብሩ ትመኽርዎም? ኣነ ዝመኽሮም ዶ? እዋ። ፍቕርን ሓጎስን ይሃቦም ምስ ሰብ፣ ምስ ኣምላኽን እዩ። ገሹ ንህዝቡ ንዓዱን ከድርር ኣብዚ ኩሉ ስጋዕ ዓዲ ሰጉዶን ስጋዕ መንሱራን ዝገይሽ ዝነበረ ሰብ እዩ። ሓልየት ናይ ህዝቢ፣ ሓልየት ናይ ዓዱ ሙሉእ ዘይጉዱል እዩ ነይርዎ። ስለዚ ብዛዕባ ተኽሉ ቀለታ ዝምስከሮ ንሕና መስኪርና ዘይኮንናሲ ዓለም ሙሉእ ክምስክረሉ ዝኽእል፣ ሻሒዳ ሽም ክምስክረሉ ዝኽእል እዩ። ተኽሉ ቀለታ ደላይ ሰላም እዩ። ክንዲ ዓዲ፣ ክንዲ ሻሒዳ ሽም፣ ብምሉእ ዋላ ሸውዓተ ዓንሰባ እንተልና እውን ምግናን ኣይኮነን፣ ጭቡጥ እዩ። ሸውዓተ ዓንሰባ ኢና ንጽዋዕ፣ ካብ ደርሰነይ ንላዕሊ። ሰብኣይ እዚ እንተ ደኣ ኮይኑ፣ ምስ ተመርጹ ኣብዚ ሻሒዳ ሽም ብዝኾነ ይኹን ኣብ ናይ ሰላም ታሪኽ ብዝኾነ ይኹን ብጽቡቕ እዩ፣ ታሪኹ ጽቡቕ እዩ። ጻዕሪ ስራሕን ህርኩትነትን ፍቕርን ምድግጋፍን ናብዛ ስድራ እዚኣ ካብ ወለዶም ብጉቡእ እዩ ተሰጋጊሩ። በኹሪ ውላዶ ናብ ምንኣሱ፣ ምንኣሱ ኸኣ ናብ ምንኣሱ እናተሰጋገሩ ክሳብ ሕሳስ ልደ ውሉዶም ባህሪ ልግሲ፣ ምትሕግጋዝ፣ ስጋይ ስጋኻ፣ ሞራልን ጻዕርን ተሰጋጊሩ ንረኽቦ። ብኸምዚ ኸኣ እዛ ስድራ እዚኣ ሓድሕድ ምትሕልላይ፣ ምድግጋፍን ፍቕርን ተሰሪታ ድልዱል ኣዕኑድ ኮይኖማ ይርከቡ። ወዲ ሰብ ዘይገጥሞ የለን። ናይ ህይወት ሕቶ ዝፈጸሙ ብዓዱ ገሹ ነቲ ናይ ኣሕዋት ቅርሕንቲ፣ ነቲ ናይ ህይወት ሕቶ ተፈጸመ ኣብ ማይ ንጻባ ንሕውሶ ነይሩ። ምስቶም ብጨቱ ራብዓዮም ኮይኑ፣ ኣብ ወንበር ናቶም ኮይኑ፣ ርጉእ ሰብኣይ፣ ድስኩል ሰብኣይ፣ ብትዕግስቲ፣ ብርግኣት፣ ከምዚ ክብልዎ ዝጸንሑ ኸኣ፣ ኣርቃይን ርቃይን ተተኣከባሲ፣ ቅጥንን ቅጥንን ተተኣከባስ፣ ኣርቃይ ኣጨንበዓ እብሉ። ንስኡን ሓደ ከምዚ ናተይ ዝመስል ንርዳእዮ፣ ተተመራኾስና ንርዳእዮ ኢሉ ጤል ዝመጽእ፣ ብሕርሻ ሓገዝ ዝመጽእ፣ ብጻህያይ ሰበይቱ እንተሓረሰት፣ ሰብኣያ እንተገሸ ሕረሱላ፣ እንተሓረሰት ከኣ፣ ዝኾነ ይኹን ከኣ ሓግዝዋ፣ ሓራስ እያ ዘላ፣ ሓግዝኣ ኢሉ፣ ብዝኾነ ይኹን ብናይ ጉዳይ ዓዲ ካብ ንብረቱ ዝገብሮ፣ ንብረት ዓዲ ዝገሸ እዩ ዝበዝሕ። ዕድመኽን? 90 ገለ። ሽምክን ከዓ ትዕበ። ትዕበ። ሽምክን መን እዩ? ትዕበ። ትዕበ። ትዕበ መን? ትዕበ ኪዳነ። ኣበይ ኢኽን እሞ ተወሊድክን? መለዛና። ጽቡቕ። ሕራይ፣ ንኣቶ ተኽሉ ቀለታ እስከ ኣብዚኣ ከተዕልላና ጸኒሕክን በዚ ክንሰምዓክን ጸኒሕና እሞ ከመይ ትገልጽኦ እስከ? እዚ ኣያ ተኽሉ ደኣ ጨረር እኳ መስከር ኣለዎ። ለምለም እዩ። ለምለም፣ ጻዕዳ ለምለም። ከምዛ ማይ ትነትዕ ለምለም ከምኣ እዩ። ርስሓት የብሉ፣ ቆይቁ የብሉ፣ ጸልኢ የብሉ፣ ተባኣሳይ የብሉ፣ ኣይሕሱ፣ ኣይፈግር። ከም ኣያ ተኽለ ደኣ እሞ ኣበይ ክንከውን? እዚ ለምለም፣ ምስ ሰቡ ግጡም፣ እከላ ወዲ እከላ ነያ ተኽሉ እዚኣ ኢልዎ ዝበሃል የብልናን። ጭሩ እኳ ትምስክረሉ። እዘን ጭሩ ገርግር ምተዛረባ ቅልቅል እንተትብልወን። ሕጂ ኸኣ ከመያ ተኽሉ እግበረልና ዕለት፣ ከመያ ተኽሉ ግበረሎም ደቁ። ሕጂ ኸኣ ለምለም ግበሮ፣ ለምለም ይባና። ርስሓት የብልናን። በያ ተኽሉ ርስሓት የብላን እታ ዓዲ ብምልእታ። ዋላ እዞም መንእሰይ። ለምለም እዩ። ሰበይቱ ከመይ ደለት መይታቶ። ስኢላ ብርኽቲ ዘርኢ ለምለም። ካብኡ ትበልጽ፣ ካብኡ ትጽብቕ፣ ካብኡ ትበልጽ ኣጸቢቓ ተቐባሊት ጋሻ። ኣያ ተኽሉ ኸኣ ኣጋይሽ ክመጽዎ ከለዉ ቅናት እዩ ዝቕነት። ጤል እዩ ዝሓርድ። ካልእ ተትረፍ። እምኒ ውዝዮ ኸኣ እዩ ዝፈልሕ ሽዕኡ ኣያይ ከሎ። ክእለት ከለዎ። ጤል እዩ ዝኸስትን። ክልተ ሰብ ድሕሪ መጺኦሞ እዛ ጤል ቁርጽ እዩ ዘብላ። ሕጂ ኸኣ ለምለም ግበረልና፣ ከመያ ተኽሉ ግበረልና። ጽቡቕ፣ ጽቡቕ። ተራ ኣደ ኣብ ሓዳር መዳርግቲ የብሉን። ኣደ ብርሃን ገዛ እያ ክበሃል ሰሚዕና ኢና። ኣማን ብኣማን። ኣብነት ናይዚ ስድራ እዚ ምስ እንወስድ፣ ጠማሪት ኩሎም ውሉዳት ዝነበረት ኣዲኦም እየን። ጽቡቕ ስም እየን ገዲፈን ሓሊፈን። መንግስተ ሰማይ ዋርሰን። ሕጂ ከም ቀንዲ ሕቶ ኣምጺኣ ዘለኹ፣ ወድኹም ክምርዖ ከሎ ደሓራይ ኣብቲ ዝሰዓበ እዋን፣ እቲ ካልእ ወድኹም እውን ነታ ምርዓት ክወስዳ ኣፍቂድኩምሉ። ትሓጽብዋ ዝነበረ ወድኹም። እንዳ ነጊርዎ። ሕጂ ብዛዕባ እዚ እስከ ከተዕልሉኒ፣ ከመይ እዩ ነይሩ እቲ ኩነታት? ኣበይ እሞ ክርከብ ከመያ ተኽሉ? ከመያ ተኽሉ ኣብ ዓድና ተወሊዱ ኣይበሃልን እዩ። ኣጸቢቕና ኢና ነመስግን፣ ኣጸቢቕና ብጣዕሚ፣ ብጣዕሚ። ኣቦኻ፣ እዎ። ክቡር ኣቦኻ ኣብዚኣ ክዕልሉና ጸኒሑ እሞ፣ ብዛዕባ እስከ መብርሂ ዝያዳ እስከ፣ ንስኻ ዝያዳ እውን ስለ ዝወዓልካ፣ ባዕልኻ እውን ስለ ዝነበርካ፣ ጅብርሃያ። ወሲ እኮ እቲ ኣብቲ መርዓ እኮ ኣይወዓልኩን እንድየ፣ ሓወይ እንዲ ተመሪዑ ውዒሉ። ሽዑ ኣይወዓልኩን። ምኽንያቱ እንታይ፣ እቲ መሰረታዊ ሕቶ፣ እቲ ታሪኽ ናይ ኣቦይ ተኽሉ ምግላጽ እንድዩ። ሕጂ እቲ መሰረታዊ ናይ ገርገር ብሓፈሻዊ ኣቦይ ተኽሉ ዝበሎ፣ ኣቦይ ተኽሉ ዝሓንጸጾ ስራሕ ኩሉ ግዜ ጽቡቕ ስለ ዝኾነ፣ እቲ ኣብቲ ከባቢ ዝነበረ ኣብ ገርገር እውን ናይ ኣቦይ ተኽሉ ዘረባ ዝሰግር ሰብ ኣይነበረን። እምበር ንሕና ኣብቲ ዝነበርናዮ ደረጃ ሓቂ ሓሽ እንዳ ኣቦይ ሰሎሞን፣ እንዳ ኣቦይ ተኽሉ ክንኣቱ ይኮናንሲ፣ እንዳ ካልእ ከማን ክንኣቱ ይምኽኣልና፣ ናብቲ ዝነበርናዮ ደረጃ። እዞም ሰባት እዚኦም ግን ሰብ ኣይንዕቁ፣ ድኻ ይብሉ። ሕጂ ንሕና ኣብቲ ዝነበርናዮ ደረጃ፣ ምኽንያቱ ኩሉ ሰብ ዳርጋ ከምኡ እዩ ነይሩ። ካብቶም ዝነበሩ ሰባት ግን ዝተሓትና ኢና ነይሩ። ድኽነት ነይሩ፣ ኩሉ ሰብ እውን ድኻ እዩ ነይሩ፣ ግን ካብቶም ድኻታት ዝደኸየና ኢና ነይርና። እና ኣብዚኦም ክንኣቱ ይኮነንሲ፣ እንዳ ካልእ ከማን ክንኣቱ ኣይግባእ። ግን ኣቦይ ተኽሉ ግን ኣቦይ ምስ መጾም፣ ማለትሲ፣ ኣነ ክሕጸ ከለኹ፣ እታ ጓልሲ ናይ 3 ዓመት ከባቢ እያ ትኸውን ነይራ። ኣነ ኸኣ ኣይፍለጠንን እዩ። ስለዚ፣ ጓል ሃቡኒ ኢሉ ኣቦይ ምስ ከደ፣ እንዳ ሸሓቕ ሸቃ ተወልደ ድዮም? እወ። ጓል ክትብዎም ኣለኩም ኢሉ ባዕሉ ሰብኣይ እዚ ባዕሉ እዩ ሂብና። ኣቦኣ ዘይኮነሲ ባዕሉ ኣውሂብና ሰብኣይ እዚ። እሱ ምስ ኣውሃበና፣ እቲ ግዜ እንዳኸደ፣ እንዳኸደ፣ እንዳኸደ ምስ ከደ፣ ኣብ መርዓ ምስ በጽሐ፣ እቲ ጉዳይ፣ እቲ ናህና መነባብሮ ዝረኣየኒ ስለ ዝነበረ፣ ኣነ ሽዑ ክምርዖ ኢለ ምስ መጻኹ፣ ካብ ዒላ በርዕድ ኣቦይ ምስ ኣምጽኣኒ፣ ኣነ ከም ዝዝከረኒ እንድዒ ምስቲ መዓልቲ ምንዋሕ እምበር፣ ዳርጋ ኣብ ሰሙኑ ድዩ ዋላ ኣብ ክልተ መዓልቲ እየ ዝኸድኩ ኮይኑ እዩ ዝስምዓኒ። ሕጂ መንጎኛና የማን ሃይለ እዩ ነይሩ። የማን ሃይለ ኸይዱ፣ እቲ ሓደ ወዲ ኣቢና፣ ሕጂ እቲ ሓደ ወዱ ምስ በለ፣ ኣብ ገለ ገለ ሰባት ሽዑ ዳርጋ ኣይንገብርን ኢና፣ ነዛ ጓል ዳርጋ ክንከልኦም ኢና ዝበሃል ዘረባ ነይሩ። ኣቦይ ተኽሉ ሕጂ ፍጹም ኣይከውንን ኢሉ። ከምቲ ታሪኽ ንሰምዖ ማለት እዩ፣ እዚኦም እወ፣ እቲ ወዲ ሽሓቕ፣ እቲ ወዲ ሽሓቕ። ዝኾነ ይኹን ነገር ኣምላኽ ህብ፣ ኣምላኽ ኸልእ። እቲ ርኤናዮ፣ እቲ ርኤናዮ። ስለዚ ሂብናዮም ኢና ቀደም፣ ሕጂ እውን ሂብናዮም ኢና ኢሉ ባዕሉ ዘጽደቓ እሱ እዩ። በዚ መሰረት ከኣኒ ኣብ ውላድ ኣብ ከቢድ ነገር በጺሕና። ኣብኣ ምስ ኣተና፣ ስጋዕ እዛ ሰዓት እዚኣ ንቕድሚት እምበር ንድሕሪት ያልናን። እቲ ሓወይ እውን መናእሰይ ኮይኑ ካባይ ይነፍዕ ኣሎ። ደረጅኡን ትምህርቱን ስርሑን ኩሉ፣ ወሊዱ ዘሚዱ ኣሎ። ስለዚ እዚ ሰብኣይ እዚ ብጀካ ንጽቡቕ ንሕማቕ ኣይገብርን። ሕጂ ክመጽእ ከሎ ካብ ገርገር ጸይሮሞ ሞትቦትኒ ዝበሃል እመጽእ ኣሎ ጸይሮሞ ስለ ዝበሉ ገርገር ማኪና ስለ ዘይትኣትዎ እምበር ኣብኣ ተቐቢለ። ዝከረካ ዶ እዚኣን እዚኣን ክትብል በዚኣ ኸኣ ቀንዲ መጺአካ ዘለኹ ንሕና ኸኣ ወሊድናን ተዋሊድናን ስለ ዝበልክዎ ብኣማን ብኣማን ኢልኒ። ስለዚ ሰብኣይ እዚ ብጀካ ንጽቡቕ እምበር ንኻልእ እስታይ ኣየብልኒ። ሕጂ በዚ መሰረት ከኣ ንሕና ኣብዚ ደረጃ እዚ በጺሕና፣ ኣብዚ ደረጃ ኣለና፣ ስድራ ቤት ኮይንና፣ ወሊድና፣ ተዋሊድና። እሱ እቶም ካልእ ግደፍ ክብልዎ ከለዉ እሱ ዶ ዝሰምዖም ተፈላሊና ነርና ማለት እዩ። ብሰንኩ ግን ኣብዚ ደረጃ እዚ በጺሕና፣ ንሕና እውን ኣብ ደሓን ዝኾነ ደረጃ ኣለና፣ ከም ህዝብና ተሰሪዕና። እዚ እቲ ታሪኽ ናይ ኣቦይ ተኽሉ። ስለዚ ሕጂ ስምዒት ናይ ክልቴኹም ኣሕዋት ከመይ ነይሩ? ሕጽይቲ ኸ ወላ ሕጽይቱ ክትውሰድ ከላ ሓደ ክምርዓዋ ከሎሲ ስምዒትኩም ከመይ ነይሩ? ስምዒትና እቲ ኣነ ነታ ጓል ጸሊኤ ወይ ነቶም ስድራ ጸሊኤ ኣይኮንኩን ከይደ። በቶም ስድራ ተመጒስና፣ በቶም ስድራ ሓሪስና፣ በቶም ስድራ ሰብ ኮይንና፣ ክንደይ ኣብዑር፣ ክንደይ ዝራብዓት፣ ክንደይ ኣብ ገዛና ኩሉ ነገር ተራእዩ። ግን እቲ ዝነበረ መድረኽ ኣብ ዓዲ ዋላ ሓንቲ ለውጢ ስለ ዘየምጽእ ዝነበረ፣ ኣነ ኸኣ ቁሩብ ናይ ትራክተር ገለ ፈቲነ ስለ ዝነበርኩ፣ ሕጂ ኣነ ኣብዚ ድሕሪ ተመሪዐስ ንድሕሪት ንምምላስ እዩ ዝብል ፕሮግራም ኣነ ስለ ዘውጻእኩ እየ እምበር፣ ብኻልእ ኣይኮነን። ሕጂ ኣነ ምስ ከድኩ ንዕኡ እውን መኺረ እየ። እዚኣ ከምዚኣ ኮይና ኣነ ንስኻ ናብዚኣ ኣነ ሕጂ ተመሪዐ ብዙሕ ክስታይ ኣለዎ፣ ንስኻ ኸኣ ተመርዓዋ፣ ኣነ ኸኣ ክኸይድ እየ፣ ቁሩብ ናይ ትራክተር ናይ ገለ ተማሂረ ኣለኹ ኢለ እየ። ከይደ ከምታ ዝበልክዋ ኸኣ ኣነ ተማሂረ ኣብ ዝለዓለ ደረጃ ምስ በጻሕኹ፣ እሱ እውን ተመሪዑ መጺኡ፣ ባዕለይ ትራክተር ምሂረ፣ ማኪና ምሂረ እውን ንዕኡ ኣብ ካልእ ደረጃ ኣብጺሐዮ። ሕጂ ነዚ ዕላማ እዚ ንምፍጻም እዩ እምበር፣ እቲ ካልእ ኣይኮነን። ወሸሎ ተረኺቦም፣ ወሸሎ እዚኦም እሞ ኸኣ ኣይርከቡን እዮም ሽዑ። ኣቦይ፣ እዚ ክብልዎ ዝወዓሉ ዓዲ እዩ። ኩሉ ህዝቢ ዝፈልጦ ወዲ ዓዱ ጥራይ ዘይኮነስ፣ ሙሉእ ከባቢ፣ ዝፈልጦ ሰብኣይ እዩ። ናይ ህዝቢ ጥራሕ እዩ መብዛሕትኡ ስርሑ ካብ ናይ ሓዳሩ ናይ ህዝቢ ናይ ሃገር ህይወቱ ኣብ ናይ ሃገር ኣብ ናይ ዕርቂ ሰብ ንሰብኒ ተራጺሙ ሞት ክመጽእ ከሎ ኣብ ጋር ቀዳማይ ንሱ እዩ ተሰሪዑ ሽማግለ ኮይኑ ዘዳቕስ። ከቢድ ባእሲ እንተመጸ ተኽሉ ቀለታ ጸውዕዎ ተባሂሉ ገሾም እዮም ዝመጽዎ፣ ንዕኡ እዮም ዝወስዱ። ንሱ እንተኣትይዋ እታ ነገር ደቂሻ ማለት እዩ። ነዚ ኩሉ እናዳቐሰ ይነብር ነይሩ። ዝኾነ ከምዚ ክጥቀስ ዝወዓለ እውን ብዓይኑ ዝረኣዮ ጽጉም ጸጊሙ ይሓድር እዩ። ቀጥታ እዩ ዝርዳእ። ናብቲ ዓዲ ዘይሩ ዘይሩ ባይቶ ኣግቢሩ ነቲ ሰብቲ ከም ህዝቡ ከም ዝስራዕ እዩ ዝገብሮ። ስለዚ ስርሑ ብመሰረቱ ናይ ምጥጣሕ እዩ። ካልኣይ ኣጸቢቐ ናይ ኣቦይ ዘድንቖ፣ እዚ ኩሉ ሓዘን ኣጋጢምዎ ዝኾነት ቃል ዝንባዕ ኣይብልን እዩ። ብሞት ይኹን ብጸገም ይኹን ኣይጭነቕን እዩ። ካብ ሸውዓተ ውላዱ ኣነ ሓደ ተሪፈ። ካብ ሰለስተ ኣንስቱ ንሱ በይኑ ተሪፉ። ከም ሕጉስ ኮይኑ ጥራሕ ይኸይድ። ኣብ ገዛ እሞ መን ክበኪ ንሱ ከሎ? እግዚኣብሔር ፈጢርና፣ ሕጂ ኸዓ እግዚኣብሔር ፈጺምዎ እቲ ጉዳይ። ናይ ካልእ ስራሕና ጥራይ ንግበር። ኣይንኮርመ፣ ኣብ ስራሕኩም ኪዱ። እንታይ ሓዘን ኣምጽእ? ኣየብክየካን እዩ። ንሱ ኣልዩ ቀጥታ እቲ ሓዘን ድርሳዕ። ስለዚ ናይ ኣቦይ ተንቲንካ ኣይውዳእን እዩ። ሽማግለ ኮይኑ ነዚ ኩሉ ሪእኻ ሰንክታ፣ ሓሪጭ ቀርባ፣ ኣብ ሓደ ኮም፣ ኣብ ሓደ ተጋደልቲ ዝእከብሉ ሓሪጭ ይተኣከብ ዝበሃል፣ ክሳዕ ንሱ ዝጸሓፎ ወረቐት፣ ኣነ መንሱራ ሕጀ ወሪዳ ክሽቅጥ ኢለ ምስ ከድኩ፣ ኣምሓራ ሕጆምኒ ንሞት ተፈሪደ እታ ወረቐት ጸኒሓ። ንሱ ዝሓንጸጾ ሕንጻጽ ገንዘብ ኣውጽእ ነይሩ፣ ህዝብን ተጋደልቲ ቀለብ ዝኸውን ናይ ሓሪጭ ይኹን ናይ ገንዘብ ይኹን። ተታሒጀ ብ75 እዩ። ብኽልተ ውሕስ፣ ብኽንደይ ፈተውቲ ወዲ ተኽሉ ቀለታ ድኹም ዝኸውን ተባሂሉ፣ ኩሉ ኣስላም እንታይ ይፈልጡኒ? ኣስላም ኣብ ርእሰይ ክወድቁ ደልዮም። ኩሎም መጺኦም ነቶም ኣምሓሩ። ሽርሸን ነይሩ ህዝቢ። ኣውጺኦምኒ። ብኽልተ ውሕስ ወጺኤ። ስለዚ ኣቦይ ብዙሕ እዩ ታሪኹ፣ ብዙሕ ግን ክንገልጾ ኣይንኽእልን ኢና። ካልኣይ ኣብዚ ደረጃ እዚ ደብጽሖኦ ሪእኻ፣ እዘን ደቂ ሓወይ ምስ ሰብኡተን፣ እዞም ደቀይ ናይ ብሓቂ ሙሉኣት ዓዲ ቀሺ ኣጸቢቐ መስግኖም። ኣነ ዓቕሚ ይብለይን፣ ሓደ ኸ እየ። ዋላ በዚ ተኸድኩ በዚ መልቆኒ። ምልእቲ ዓዲ ቀሺ ግን ንኡ እያ ተገልግል። ንኡ ከምዚኣ። ሕጂ ውላድ የብሉን፣ ኩሎ ደቂ ወዲ ሓደ ተሪፍዎ ብል። ኩሎም እዮም ውላዱ እዞም ገዛ ደቂ ዓዲ ቀሺ። ብምሉኦም ኣነ መስግኖም ሪእኻ፣ ከምቲ ናቱ ዕድመ ሃቦም እየ ዝብል። ብሓቂ ከምቲ ናቶም ዕድመ ሃቦም። ጎና ኣርኪበሉ እየ እምበር፣ ዋላ ነብኡ ከማን ኣባሓጎይ ቀለታ ኣርኪበሉ እየ። ኣነ ፈልጦም እየ ጽቡቕ ገይረ፣ እቲ ክብሮም ኩሉ ይፈልጦ እየ። ዝያዳ ናይ ኣቦይ ወላዲ ኣከባብራ ዓቢ፣ ብዝያዳ እሱ ንዓይ እሱ እዩ እስታይ ዝገብረኒ ማለት እዩ። በቲ ናይ ኣቦይ ወላዲ፣ ኣቦይ ቀሺ ኣብርሃም መኽበሪ ሰቡ እዩ፣ ወለዱ ብጣዕሚ እዩ ዘኽብር ኣቦይ ወላዲ ማለት እዩ። ሕጂ ንዕኦም ኣባሓጎይ ቀለታስ ኣቦይ ነዚ ይርኣዮ። ከምዚ ሕጂ እዚ ዘለዎ ከሎ ኣቦይ ኣልዒሉ፣ ሓቒፉ፣ ሓዚሉ፣ ቤተክርስትያን ወሲዱ ክመልሶ ከሎ ኩሉ ይርደአኒ። ሕጂ ንዓይ ብጣዕሚ ትንክፈኒ እቲ ናቱ ኣቦይ ዝገብሮ ማለት እዩ። ሕጂ ኣቦይ ወላደይ እዚ ኣባሓጎይ ከኣ ርኢኻዮ፣ ብሓቂ ክቡር ኣቦ እዩ። ከም ኣቦ ማለት እዩ። ምስቲ ኣቦና፣ ምስቲ ኣባሓጎና ኣቦ። ኣነ ኸኣ ናይ ብሓቂ ተሓጒሰ እየ፣ መዛዘሚት ሓጎሰይ ከኣ እናሃለት ሕጂ ኣነ ናይ ብሓቂ ተሓጒሰ እየ። ኩሎም ከኣ ስድራ ቤት ምሳይ ይተሓጎሱ ኣለዉ እውን ብደገ ኮይኖም። ነዚኣ ዝቕስቅሶም ዝነበርኩ፣ ነዚኣ ዘብሎም ዝነበርኩ፣ ደሓን ወሸለ እቶ፣ ወሸለ ብገለ ጌርኪ ምጽዮ፣ ዋላ ብሓጋዝ ጌርኪ፣ መኪና ጌርኪ፣ ብዙሕ ዝብሉኒ ነይሮም። ንሶም እውን ተሓጒሶም እዮም። ሕጂ ኸኣ ይዕርዮም ይተሓጎሱ። በቃ። ሓደ ሎማዓንቲ ብጣዕሚ ዘሐጉሰኒ። ኣቦይ እዚ ካብ መትበትኒ ክመጽእ ከለኹም ከምዚ ውዒሉ። ናይ ብሓቂ። ሕጂ ኸኣ እዚ ኣብ ዘሎ ህዝቢ እዚ ኩሉ እዚ ትሪእዎ ዘለኹም በብመዓልቱ ኣብዚ መጺኡ ይርእይዎ እዩ። ናይ ብሓቂ እየ ዘመስግኖም እዞም ኩሎም ኣብዚ ዝወዓሉ እዚ ኩሉ ቤተሰብ ብሓቂ እየ ዘመስግኖም። ክቡራት ተኸታተልትና፣ ደጊምና ደጋጊምና ኣብዚ ዘለኹሞ ሰላምን ጥዕናን ይሃብኩም እናበልና፣ ጸጋ ስድራ ቤት ኣቦይ ተኽሉ ቀለታ ንምነየልኩም። ሰላም። ደርፍታት ይብለ ኣቃልብዎ፣ ፈላስፋ ባህሊ ኣጣሚምዎ፣ መምህር ናይ ግጥሚ ተዋሂብዎ፣ ዘይትፈልጥዎ ተላለይዎ፣ ሓወልትና ኣሎ ተኺልዎ፣ ወዲ ኣሚር በልዎ። ሓወልትና ኣሎ ተኺልዎ፣ ወዲ ኣሚር በልዎ። ተወልደ ማንጁ ጥዑም ቃሉ፣ ዓለ ስዒድ ተዝህሎ፣ ሃይለ ኣስመረተይ ዘይብለሎ፣ ምሽፋ ስዒድ ክቀባበሎ፣ ኣይርሳዕን እዩ ነዚ ኩሉ ኣብ ሓንጎል ተተኺሉ። እምበባ፣ ታኒ ዕምበባ፣ እምበባ፣ እምበባ፣ እምበባ። ሓይሎም በረቐ ኢንተርቴይንመንት ቻነል።